ስኒት ስኒት፣ ፍናን ፍናን፣ ራኢ ራኢ፣ ስራሕ ስራሕ፣ ውዕዞ ውዕዞ። ኣሻሪኺ ድሮ ደሊና ሰፈር ቀይርኪ፣ በል እስከ ንገሪ ኣቦኺ እንታይ በዲለኪ? እኳ ደኣ ምሕር እጅሃር ቦኸ ይብለኪ። ሰላም ሰላም ተኸታተልቲ መደብ ኤጂ ሜድያ ኤሪ፣ ከመይ ትኾኑ? ተኸታተልቲ መደብ ኤጂ ሜድያ ኤሪ፣ መደብና ንምስሳን ንዓኹም ንምሕጓስ ሓድሽ ናይ ኢንተርቪው መደብ ኣዳሊናልኩም ኣለና። ንሎሚ ድማ ሓደ ካብቶም ብልቢ ንፈትዎምን እነኽብሮምን እንፈትዎምን ካናሪ ዝጥዕም ድምጹ ፍሉይ ስርሓት ዝውንን ስነ ጥበበኛ ዓዲመልኩም ኣለኹ። ምሳና ጽንሑ። ሴምበር ነዊሑ ፍርድኺ ደንጉዩ፣ በይነ ውሳኔ ቅልዓለም ዘይብሉ፣ ልበይ ተረቢጹ ሓዲኡ ክጽበ፣ በይነይ ኣብ ጽምዋ ዓቕለይ ቋጺሩ። ኣራይ ይርጋለም፣ ዕድሜና ኣኽቢርካ ኣብዚ ምርካብካ ብስመይን ብስም ተኸታተልቲ ኤጂ ሜድያ ኤሪ ብልቢ ከመስግነካ እፈቱ። እንኳዕ ደሓን መጻኻ። እንኳዕ ደሓን ጸናሕኺ። ኣነ እውን ብልቢ የመስግነኪ። ኣራይ ይርጋለም፣ ንተዓዘብትና እስከ ምስ ነብስኻ ኣላልየና። ማለት ይርጋለም መን እዩ? መዓስ ተወሊዱ? ኣበይ ዓብዩ? ብሓፈሻስ ንዓኻ ጽቡቕ። ኦኬ፣ ጽቡቕ። ኣነ ኣብ ኣስመራ ዕዳጋ ሓሙስ ተባሂሉ ዝፍለጥ ገዛውቲ ኣብኣ ተወሊደ፣ ኣብኣ ዓብየ። ኣተዓባብያይ ድማ ሶሻል ላይፍ ከም በቃ ማሕበራዊ ህይወት ምስ ተራ ኣተዓባብያ ጽቡቕ ምስ እቲ ሕብረተሰብ ኣብቲ ከባቢ ብጣዕሚ ምቁር ኣተዓባብያ ዓብየ። ምኽንያቱ ኣተዓባብያና ብጣዕሚ ጽቡቕ እዩ ነይሩ። ኩሉ እቲ ሕብረተሰብ ኣብቲ እዋን እቲ ከምዚ ደረጃኻ ሓደ እዩ፣ ዓቕምታት ኣይትፈላለይን ኢኻ። ብድኽነት ክትዓቢ ከለኻ ኩሉ ግዜ ከኣ እቲ መቐረት ፍቕሪ ሕውነት ኣብኡ እዩ ዘሎ እቲ ቀንዲ። ስለዚ ዕዳጋ ሓሙስ ቦታ ፍቕሪ፣ ቦታ ሰሓቕ፣ ቦታ ጆክ ስለ ዝኾነ ደስ እናበለና ብጣዕሚ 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 ኣተዓባብያናስ በቃ ዋላ ኣብቲ ዝለዓለ ዓለም ከይድካ ከምቲ ኣተዓባብያ ኣይትረክብን ኢኻ። ጽቡቕ። ኣራይ ይርጋለም፣ ካብ ማሕበራዊ ህይወት ውጽእ ኢልና ብዛዕባ ስነ ጥበብ ክነዕልል። ኦኬ። ከም ዝሰማዕክዎ ተኾይኑ ጉጅለ ባህሊ ሸዊት ኢኻ ነይርካ። ብርግጽ እውን ኣብኡ ኢኻ ነይርካ። እስከ ናብ ጉጅለ ባህሊ ሸዊት ክትኣቱ ከለኻ፣ ማለት ባህጊ ስነ ጥበብ ስለ ዝነበረካ ድዩስ ወይስ ብድፍኢት ሰባት ኢኻ ኣቲኻ? መዓስ ኢኸ? ኣበይ ቦታ? እስከ ኣስፍሕ ኣቢልካ ኣዕልለና። እወ፣ ካብ መጀመርያ ኩሎም ናቶም መተዓብይቲ ወይ ኣተዓባብያና ኣብ ኣርት ገለ ኣይነበረን ካብ ብንእሽትነትና፣ ግን ኣብ ስፖርት እዩ ሓይልና ነይሩ። ተጻዋታይ ኩዕሶ እየ ነይረ ብጣዕሚ። ጽቡቕ እየ ዝጻወት ነይረ ኩዕሶ። ዋላ ኩሎም መተዓብይተይ ዝምስክርዎ ሓቂ እዩ። እጻወት እየ ነይረ ኣብ ብንእሽተና ማለት እዩ። ኣብ መንጎ ግን እዚ ናጽነት ምስ ኣርከበ 91 ዓመተ ምህረት ኩሉ በብገዛውቱ ኮይኑ እቲ ቆልዓ ናይ ሽዑ ግዜ ዝነበረ ሸሓኒ፣ ኮቦሮ፣ ጊታር ጨፍሊቕካ፣ ታኒካታት ሰራሪሕኻ፣ ብሻምብቆ ከምዚ ማይክሮፎን ገለ ኢልካ ኣዳሊኻ ኣንጎሎ ኣንጎሎ ትደርፍ ድጋም ናይ ገድሊ ደርፍታት ኢና ንደግም ነይርና። ብኸምዚ ንሕና እቶም ገዛውቲ ኣብ ኩሉ ሓቂ ዘረባ ንፉዓት ኢና ነይርና። ኣብዚ ኩዕሶ፣ እዚ ኣርት ምስ ጀመርና እውን ከምኡ። ኩለን ሽዑ ገገዛውቲ ብጣባ ነይሮም፣ ኣኽርያ ነይሮም፣ ኣርባዕተ ኣስመራ፣ ዋላ ጎዳይፍ በብገዛውቶም ዝደርፉ ነይሮም። ንሕና ጥራሕ እቶም ናይ ዕዳጋ ሓሙስ ቀጺልና። ድሕሪ ናጽነት ካብ 91 ክሳብ 92 ወዲእና፣ 93 ቀጺልናዮ። ካብ ዕዳጋ ሓሙስ ወጺና ማእከል ከተማ ኣቲና፣ ሸሓነታት ኮቦሮታት ሒዝና ከይድና ተሪምና ብኸምኡ ንኸይድ ነይርና። ኣብ መንጎ እዚ ግን ተዋሳእቲ ናይ ማሕበር ቲያትር መርከብ ሰማእታት፣ ዓባይ ማሕበር ቲያትር ናይ መድረኽ ድራማ ዝነበሩ በዓል ኣልኣሚን ዓሊሙዝ፣ ጀማል ሳልሕ፣ ርዝቀይ መሓመድ ዓቢብ፣ ተኽሊት ሰሎሞን ዝርከብዎም ንዓይ ንኻልኣይ መንግስተኣብ ኪዳነ ቀሺ ንኽልቴና ምስኦም ክንዓቢ ሒዞምና ከይዶም ማለት እዩ። ኣብኦም እውን ሓደ ዓመት ምስ ጸናሕና ኣይደንጎየን ኢሳያስ ጸጋይን ፍስሃ ዮሃንስ ጆሽዋ ዳዊት ኢሳቅ ኮይኖም ከኣ እሶም ከኣ ካብ መርከብ ሰማእታት ትያትር ቆልዑ ሸዊት ትብል ናይ ህጻናት ጉጅለ ክንምስርት ስለ ዘለና ክንወስዶም ኢና ኢሎም ከኣ ንዓና ወሲዶምና። ምስዚኦም ኢና ዓቢና ኣብ ጥበብ ማለት እዩ። ጽቡቕ ትዝታ እዩ። እዋ። ካብ ጉጅለ ባህሊ ሸዊት ውጽእ ኢልና ክንዕልል። እሺ። ናይ ውልቅኻ ደርፊ፣ እታ ቀዳመይቲ ደርፍኻ እንታይ ትብል? ግጥሚ ዜማ መን ሰሪሕልካ? መዓስ ዓመተ ምህረት እዩ ኸ? ብሓፈሻስ ኣብታ ደርፊ እሳ ኸ እንታይ ዓይነት ተቐባልነት ኣብ ሰብ ረኺባ? እስኪ ኣዕልለና። ኣብ ትያትር ቆልዑ ሸዊት መጀመርያ ሳዕሳዓይ፣ ተዋሳኣይ፣ ደራፋይ፣ ገለ እየ ነይረ። ኩሉ ኣብዚ ኩሉ ኣት ነይረ። ደሓር ኦርጋኒስታ ኣይነበረናን፣ ክራር እውን ኣነ ሕዘሎም ነይረ። ክራር ብንእሽተይ እየ ዝሃርማ ነይረ፣ ንእሽተይ ከለኹ። ኣብ ሸዊት ከለኹ ኣብ ሰሜናዊት እየ ዝመሃር ነይረ ሽዑ። ሰሜናዊ ኣስመራ። ኣብ ሓንቲ ደርፊ ኣዳልየ ነይረ፣ ኣብቲ ቤት ትምህርቲ ኣዳልዩ ኢሎም ንሰሜናዊ ኣስመራ ሓበን ትብል ደርፊ ነይራትኒ። ናይ ሓደ ወዲ ስዉእ ቆልዓ ደርፊ። ኣጋጣሚ ምስ ትያትር ቆልዑ ሽዑ መገሻ ነይርና ንኣዲስ ኣበባ። ናይ ሴፍ ችልድረን ዘዳለዎ ነይሩ። ናይ ቀርኒ ኣፍሪቃ ማለት እዩ። ንሕና ንኤርትራ ወኪልና ክንወዳደር ኣብ ዝኸድናሉ ኣጋጣሚ፣ እቲ መሓሪ ብኢደ ዋኒኑ ኣብቲ ቤት ትምህርቲ ደሪፍዋ ነታ ሓበን ትብል ደርፊ። ኣነ ይፈልጥኒ ኣዲስ ኣበባ ኢና ነይርና ሽዑ። ምስ ተመለስናስ ደሪፍዋስ ሓሊፋ እውን ንፌስቲቫል ተባሂላ ንፌስቲቫል ሒዝዋ ቀሪቡ። ናይ ዞባ ማእከል ሙሉእ ቀዳመይቲ ኮይና እውን እታ ደርፊ እዝከረኒ ወፂኣ ኣብ 94 ዓመተ ምህረት ማለት እዩ። እቲ መሓሪ ደሓር ኣብቲ ሽልማት ሲ ድምፃዊ መሓሪ ኢሎም ፀዊዖም። እቲ ናይ ሸዊት ዝነበረ ወዲ መሓሪ ግጥሚ ዜማን ከኣስ ናተይ ኢሎም ብግጥሚ ዜማን ከኣስ ብናቱ ተፀዊዓ። ዋ እቲ ምድራፍ ሲ ድረፎ እቲ ከመይ ገይሩ ግን ክሬዲት ደይህበኒ ግጥሚ ዜማን ስርሐ ከሎ ኢለ ኣነ ምስ በልክዎም በዓል ኢሳያስ ጸጋይ ነብሱ መሓሮ በዓል ጆሽዋ እንታይ ይብሉኒ፣ ዋ እዛ ደርፍስ ናትካ ሰሪሕካያ፣ ዋ ግጥሚ ዜማን ንባዕልኻ፣ ዋ እስከ ብዛዕባ ከምዚ ኢሎም ትእዛዝ ክቡኒ ጀሚሮም። ሽዑ ክመዝኑኒ እዮም ደልዮም፣ ንዓይ ኣይርድአንን እዩ። ብዛዕባ ከምዚ ድረፉኒ በታ ድበሉኒ ብዛዕባ ከም ኣምፀሎም ደሪፈ ከምዚ ንሓርሶም ዓበይቲ ጸሓፍቲ ደረስቲ ተመክሮ ዘለዎም ገጠምቲ ደረስቲ ስለ ዝኾኑ ንቐጻሊ ጽቡቕ ኣብ ደርፊ ኺድ እስኻ ተዋስኦ ዳርጋ ብዙሕ ኣይትቀጠሉ ገለ ኢሎምኒ። ኣነ ኸኣ ድራማ እየ ዝፈቱ ነይረ ኣብቲ እዋንቲ። እቲኦም ግን ኣብኡ ኺድ ኢሎምኒ ነይሮም። ሽዑኡ እዚ ድምፀይ ኣይተፈለየ ነይሩ። ብጣዕሚ ከምዚ በቃ ኣዝዩ ቀጢን ድምፂ እየ ድላይ ኦክቶበር ወፅእ ነይረ። ኣብቲ ናይ ዕድመ ጉብዝና ዕድመ ምስ በጻሕኩ ግን እቲ ናይ ሓቀኛ ዕድሜኻ ጎረሮኻ ስለ ዝመጽእ፣ እቲ ኔቸር ናትካ ናይ ተፈጥሮ ስለ ዝመጽእ ላሕታት እዩ ድምፂ ኣነ። ላሕታት እዩ። ሕጂ ስምዐ ክሎ ላሕታት ምዃን? ድምፂ ግን ብጣዕሚ ጥዑም። ዋ፣ ኣብ ደርፊ ሕጂ ላሕታት እዩ። ኣነ ግን ሓርቕ ነይረ፣ ላሕታት ኮይነ ገለ ኢለ ሓርቕ ነይረ። ብጣዕሚ፣ ብጣዕሚ። ኣብ ደርፊ ግን ክደርፊ ከለኹ ግን ድሓር ከምኡ ደርፊ ሕብሪ ከዓ ተፈታዊ ናይዚ ልሕትት ዝበለሲ ብፍላይ ናይ ደቂ ኣንስትዮ ተኮይኑ ሕጂ ተፈታዊ ማለት እዩ። ወላ ናትካ እውን ተፈታዊ። ኦይ፣ ኣይኮነን ብሕጂ ናተ። እሺ፣ ከም ዝፍለጥ ጽቡቕ እዩ ደርፍታት ዘለካ። እዋ። እንታይ እንታይ ዝብሉ ደርፍታት ኣውፂኻ? ብሓፈሻ ክንደይ ዝኣክል ደርፍታት ኣለካ? እዋ፣ ሕጂ እኮ ዳርጋ ከማን ግጥሚ ዜማ ኮይኑ ዝሰርሓልካ ብሓፈሻ ኣስፋሕ ኣቢልካ ኣለካ። ኣነ ግጥምን ዜማን ባዕለይ እየ ዝሰርሕ። ኩሉ ደርፍታት ከዓ ነናቱ ዛንታ ነናቱ ታሪክ ኣለዎ። ከምዚ ሕጂ መፂኦም ገጠምቲና ደረስቲና ድሎኻ ምሽ ኣለዉ። ሎማዓንቲ መፂኻ ግጥሚ ደልየ ትብሎም፣ ሰሪሐልካ ክመፅእ እየ ፅባሕ ምፅእ ኣብሉኻ። ከምኡ ግን ኣይኮነን ስነ ጥበብ። ዜማ ከይድካዮም ሓንቲ ዝጀመርኩ ኣላ ወዲኤ ክበካ እየ ድሓን ገለ ከምኡ ይኮነን። ንዓይ ማለት እዩ። ንዕንዖም ከምኡ ዝሰርሕቶም ከምኡ ዝገብሩ። ኣነ ግን ከምኡ ኣይኣምነሉን እየ። ልክዕ ክትርከብ ኣለካ። ኣብነት ምሳኺ ኣብዚኣ ኮፍ ኢለ ኣለኹ፣ ገለ ነገር ተዕልኒ ኣለኺ፣ ናይ ታሪክ ህይወት ክተዕልኒ እንተለኺ፣ ገለ ነገር ትንክፍ ተቢልኒ፣ ኣብ ሙድ ኣትየ ብውሽጠይ ይጅምሮ ኣለኒ። እቲ ግጥምን ዜማን፣ ነቲ ሓሳብ ኣኢዳ ሒዘ ኸይድ፣ ሽዑ ክራር ሒዝካ ልክዕ ከም ናትክን ድሕሪ ኣዕሊልክኒ ኣብ ነብስኻ ከም ዝወረደካ ወይ ከም ዝገነፈካ ኮንካ ክትሰርሖ። ከምኡ ክኸውን ኣለዎ። ሽዑ እቲ ስራሕ ነባሪ ዝኾነልካ፣ ይምቅረልካ። ኣነ ግን ከምዚ ክገጥም እየ ኢለ ኣይገጥም እየ፣ ወይ ሕጂ ሕጂ ክዝይም እየ ኢለ ኣይዝይም እየ። ኩሉ ግን ናቱ ክስቲ ኣለዎ ደርፈይ። ብዙሕ ደርፍታት ከኣ ኣፍርየ ኣለኹ። እንታይ ዝብላ እስኪ ከውፅእ? እዋ፣ ገለ ተን ሰብ ኣዝዩ ዝፈትወና ትንክፍ ትንክፍ ከነብለን እምበረይ፣ እሺ። ብዙሕ እዩ። ንኣብነት 114 15 ደርፍታት እዩ ዘለኒ። ካብዚኦም ብሓንቲ መን እዩ ዝኾነ? ከም በዓል ዝያዳይ ሕጂ ዝያዳይ ኣሎ። ዝያዳይ ንዕንዶ ካብቲ ማዕዶ ሱር ፍርና ንጎሮ ጎቦታት ባሕርታት ሰንጢቑ ድመት ደብዳበኺ በጺሕኒ ፍቕረይ ደስ ኢልኒ ኣነ ደስ በልኪ ምፍልላይ ሕሱም ከየረሳስዓና ቀባሕባሕ ኣይንበል ንኹን ከም ቀደምና። ሰብ ዝበለ ተበለና ርኢና ከም ዘይረኣና ሰሚዕና ከም ዘይሰማዕና ዝፈሊ የለን ንዓና። ብርሃን ናይ ወጋሕታ ጸልማት ዝቕንጥጥ ኮኾብ ናይ ሰማያት ልበይ ዝማርኽ ኣብ ራህዋ ጸበባይ ትስዕብ ኣሰር ጸዋሪት ሽግርያ ዝተፈጥረት ንዓይ። ሕጂ ብጣዕሚ ሰብ ፈትዋ መዓት እዩ ነይሩ ኣብ ግዜኣ ዝከረኒ ምስ ወጸት። እወ ትፈትዋ እያ ትኾኒ ኢኺ። ናይ ብሓቂ ደርፊ እያ ክገርመኪ። ብርሃን ናይ ወጋሕታ ጸልማት ዝቐንጠጠት ኮኾብ ናይ ሰማያት ልበይ ዝማረኸት ኮኾብ ንኮኾብ እየ ደሪፈያ እዛ ደርፊ በዓልቲ ቤተይ ማለት እዩ። ሽዑ ግዜ ተኣሲረ ነይረ ኣነ። ተኣሲረ ነይረ ብተኣሽሙ ዳኦሞ ኣብ እንዳኦሞ ተኣሲረ ነይረ። ናይዚ ታሴራኻ ተወዲቑ ገለ ኣብኡ ኢኻ ትእሰር መንበሪ ወረቐትካ ገለ መንበሪ ገለ ወዲቕኒ ጠፊእንስ ተኣሲረ ነይረ ባይዘወይ። እቲ ሕጂ ብርሃን ናይ ወጋሕታ ጸልማት ዝቐንጠጠት ኮኾብ ናይ ሰማያት ልበይ ዝማረኸት ይብላ ንዓኣ ብሽማ። እቲ ጎቦታት ባሕርታት ሰንጢቑ ዝመጸ ደብዳቤኺ ካብ ደገ ድያ ትቕመጥ ደብዳቤ ድያ ሰዲዳትልካ ደኣ እሞ ገለ ብለካ ሕጂ ሰብ ግን ደገ ኣይኮነትን ትቕመጥ። ንኣብነት ስልጣንያ እዩ ሕጂ ስልጣንያ ሒዛትለይ ትመጽእ ነይራ ኣብቲ እስሪ ቤት። ጎቦታት ባሕርታት ሰንጢቑ ዝመጸ ሕጂ እሳ ካበይ ትመጸኒ ነይራ ካብ ሓድሽ ዓዲ ንሰምበል። ሕጂ እቲ ጎደናታት ጎቦታት ተጠቂምናሉ፣ ባሕርታት ከኣ እቲ ገዛውትታት ማለት እዩ። ሕጂ ኣብ ደርፊ ከምኡ ጌርካ ተዕርዮ። ጎቦታት ባሕርታት ሰንጢቑ ዝመጸ ደብዳቤኺ። ደብዳቤኺ ስልጣንያ እዩ ዝመጽእ ነይሩ። ደብዳቤ እንታይ ኣድልዩኒ እስሪ ደብዳቤ ስልጣንያ ግን ይመጽእ ነይሩ። ብኸምኡ ገሊጽናዮ። ደሓር ሰብ ዝበለ ተበለና፣ ርኢና ከም ዘይረኣና፣ ሰሚዕና ከም ዘይሰማዕና ዝፈሊ የለን ንዓና ይብላ። ምኽንያቱ ኣብቲ እዋን እቲ ኣዕሩኽ ኮይና ጀሚርናሉ ዝነበርናዩ ብጣዕሚ ሽዑ ምሩር ሽማ ከምዚ ዕዋላያ፣ ገለ ገለ ኢሎም እዮም ደጋጊሞም ዝዛረቡ ነይሮም ሰባት። ብዛዕባ ጽቡቕ ዝዛረበኒ ሰብ ኣይነበረን። ንዓይ ግን ህልኽ ኣትሒዝኒ መሊሱ። ነይራ እምበር የላን እኳ ሕጂ ኢለ ዝጠዓየት ከኣ ዝጠዓመት ጓል ኮይና ከኣ ጸኒሓትኒ። እታ ደርፊ ባይዘወይ ናተያ። ብዙሕ ደርፊ እውን ደሪፈለያ ኣሎ ካልእ ብዙሕ። ሕራይ ሓንቲ እውን ጥዕምቲ ደሊና ትብል ደርፊ ኣላትካ። እወ፣ ደሊና ከማን ናይ ቦኽሪ ጓለይ እያ። ማለት ዝኾነ ተዓዘብቲ እውን ብዙሕ ዘይበርሃትሎም ኣላ። ኣነ እውን ካብኦም ሓንቲ እየ። እወ። እቲ ሓቀኛ ታሪኽ ድያ ዋላ እንታይ እያ? ማሲ መዓስ ደሪፍካያ? ሓጺሩስ ሓቀኛ ዛንታ ድያ እቲኣ ደሊና ጓል እንትን? ትኽክል። ደሊና ኣነ 2006 እየ ሰሪሐያ። 2006 ዓመተ ምህረት ሰሪሐያ። ኣጋጣሚ ኣብ ቀዳማይ መደበር ፖሊስ እውን ተኣሲረ ነይረ እየ። ተረዲእኪ? ኣብኡ ድረፈና ኣብሉኻ ከምዚ ናይ እሱራት ገለ መተኣስርትኻ ከም ጃዕም ምሸት ምሸት ኣዘናጋዕ እናገበርካ ደሊና ኣብኡ ደርፋ ነይረ እየ። መን እዩ ሽሙ ሓደ ጌጋ ክልአለይ ኣብዚ ባሮንቱ ድዩ ገለ ቦትኡ ነይሩ። ብኡ ገይሩስ ክኸይድ ተኣሲሩ ምሳና ክልተ ለይቲ ሰለስተ ለይቲ ይደርፋ ሰሚዕኒ። ጽሒፍካስ ፈርመለይ እታ ግጥሚ ኢልኒ። የጽንዓ ገለ ኢልኒ ጽሒፈሉ ፈሪመሉ ንባሮንቱ ከይዱ። ኣብ ባሮንቱ እዛ ደርፊ ንቶማስ ኣልኣዛር ከምቲ ሓሳባት ሂቦ ዋላ እታ ግጥሚ ሂቦ መስለቲ። ደሊላ ጓለይ ናይ ቶማስ ትወጽእ ሽዑ ደርፊ ናተይ ተዘርጊሓ ኣላ ሽዑ ተሰሪሓ ኣላ ናብ ስቱድዮ ኣትያ ዳጀር ስቱድዮ ናይ ቶማስ ግን ትወጽእ ይሰምዓ እታ ደርፊ ምስ ናተይ ደራኸብ የብላን። እቲ ደሊና ጓለይ እዩ ድብል ኣነ ግን ደሊና እየ ድብል። ተረዲእኪ? እዋ ሕጂ እዋ ደርፍኻስ ከምዚ ከምዚ ብሉኒ እቲ ሓሳባት ተመሳሳሊ እዩ ልክዕ ኣዲኣ እያ ትመውት ንደሊና ኣነ እውን ጓል እየ ደሪፈላ ግን ኣብታ ናይ ቶማስ ኣጽሕፈት ዛንታ ዘላ ኣዲኣ ንደሊና እያ ትመዋቲት። ሕጂ እቲ ሽም እዩ ክመሳሰል ዝኽእል እምበር ዋላ ኣብቲ ክሊፕሲ ከምዚ ተሓኒቓ ከም ዝሞተት ገለ እዩ ዘረድአካ። ናተይ ግን ንጓለይ እያ። ንጓለይ ከኣ ቦኽሪ ጓለይ ንዓይ ደሊና ሽማ ቆልዓ ነይራትኒ። 2006 ዓመተ ምህረት ምስ ኣዲኣ ዳርጋ ተፋላሊናሲ ኣብ ነናትና መንገዲ ክንከይድ ዝወሰድናሉ ግዜ እዩ ነይሩ። ሽዑ ምዛ ዝብለኪ በዓልቲ ቤተይ ኮኾብ ተላሊና ኣብ ዙረት ስለ ዝነበርና መርዓ ተቖጺሩ ነይሩ። ሽዑ መርዓና ነይሩ። ምስ ኣዲኣ ንደሊና ድዩ ምስ ካልእ? ነይ፣ ነይ። ምስዛ ኮኾብ በዓልቲ ቤተይ ደላ ሕጂ። ኣደ ደሊና ካሊኣ ነይራ። ኣነ ሰንበት መዓልቲ ዕለት 15 ወርሒ 5 2006 ዓመተ ምህረት መርዓይ ነይሩ። ጽባሕ ሰንበት መርዓይ ቀዳም መዓልቲ ሞይታ ደሊና። እዚኣ እያ እታ ታሪኽ ናይ ደሊና። ጓልካስ ኣብ መዓልቲ መርዓኻ ሞይታ? ኣብ መዓልቲ መርዓይ ሞይታ በቃ ጓለይ። ብጣዕሚ ሽዓ ምስ ሞተት እንታይ ንግበር ንግበሮ ገለ ተባሂሉ ማለት እዩ። ምኽንያቱ ሽዑ ተነጊሮም እቶም ኣዕሩኽ ርእሲ ዝነበሩ ናተይ ተስፋይ፣ መንገሻ፣ ዳዊት ሽላን ነይሮም። ተወልደ ካሳ፣ ወዲ ካሳ ጀርመን ዝቕመጥ ንንጎሮ ይቐብጽ በቃ ገለ ኢሎም በዓል ትኩእ ወዲ ዋለልኝ ገለ ኮይኖም ቀዳም ምሸት ማለት እዩ። ምጽእ ኢልና ከምዚ፣ ከምዚ፣ ከምዚ ግን ሽዑ ተሓዋዊስኒ ኣይኣመንኩን። በቃ ወላ ሓንቲ ከምዚ ተራ ነገር። ሽዑ እውን ቆልዓ ስለ ዝኾነት ኣይሓደረትን ቀቢሮም እዮም መጺኦም። ሰንበት ንጉሆ ከይደ በጺሐ ኣብቲ ገዛ ተመሊሰ ሽዑ ኸዓ በዚ ውራይ ነይርኒ። ክልተ ነገር ኮይኑኒ። ሕጂ በቲ ሓዘን ከተቋርጽ ኢልካ ኣይትኽእልን ኢኻ ውራይ ሙሉእ ሰብ ተዓዲሙ። በዚ ናይ ኣምላኽ እዩ፣ እዚ ኸዓ ናይ ኣምላኽ እዩ። ብዝኾነ እቲ መርዓ ኮይኑ እቲ ሓዘን ከዓ ኮይኑ። ሽዓ መዓልቲ እያ ከዓ ተሰሪሓ በዚ ኣጋጣሚ ናይ ደሊና ደርፊ ሰንበት ስእሊ ገለ ኢልና ምስ ከድናሲ ሽዑ ተሰሪሓ ተወዲኣ መጺኣ ማለት እዩ ናይ ደሊና ደርፊ። ልክዕ ኣብታ ሰንበት መርዓኻስ ናታ ደርፊ ሰሪሕካያ ማለት እዩ? ተሰሪሐ እያ በቃ ተወዲኣ። ድሕሪኡ እቲ ሓዘን በሪሂለይ ሓቂ እናኾነ መጺኡ በቃ ምሽ ኣለኪ ሽዑ ተብል ድሓር ግን ኣብ ከብደይ ኣትዩኒ ክሳብ ብዙሕ ተንኪፍኒ ይኸውን ኣብኡ ናይ ኣልኮል ጥራይ ኮይነ ነይረ በቃ ኣብ ኣእምሮይ ስሒተ ሰንቢደ ቦኽረያ ከቢድ እዩ። ቦኽርኻ እሞ ድጎበዘት ቆልዓ ክትመውሲ ከቢድ እዩ። ንዓ ብእምነት ስፍራ ንዓኹም ከዓ ጽንዓት። ኣሜን፣ ኣሜን። ተኪእና እኳ እግዚኣብሔር ኣምላኽ እንታይ ኢና ኣለኪ። ደሊና ወሲዱ ኣምላኽ ድሌታት ሂብና፣ መዓት ቆልዑት ሂብና ኣምላኽ ደሓን እዩ። ተመስገን ኣምላኽ ኢኻ ትብሎ። ኣረይ ኣብ ደሊና ዝነበረካ ከም ኣቦ ኮንካስ ኣብ ከመይ ደረጃ ክተብጽሓ ሓሳባት ነይርካ? እዋ፣ ጓልካ እንድያ ንዝኾነ ውላድካ እምበረይ ጽቡቕ ዘብጽሕ ሓስበሉ። ከምቲ በኹሪ ምዃና እሳ ደኣ ብዙሕ ነገር በቃ እንድዒ ዋላ ኣነስ ገርመኒ ከምዚ ሕጂ ሕልሚ ኮይኑ ዝስምዐካ። ኣነ ዋላ ደይኮንኩ ዝኾነ ሰብ ዝፈትዋ ዝነበረት እያ። ዝረኣያ ቆልዓ ዝፈትዋ፣ ብነብሳ እታ ቆልዓ ኸዓ ተፈታዊት ቆልዓ እያ ነይራ። በላሕ ቆልዓ እያ ነይራ ክገርመኪ። ንኣ ከም ሰብ ተወሊዳ ክትዓብየለይ፣ ተማሂራ ክንዲ ሰብ ክትበጽሐለይ ይደሊ። እቲ ሰብ ዝበጽሖ ክትበጽሕ ደልያ ነይራ። ከም ፍቓድ እግዚኣብሔር ኣምላኽ ግን ኣምላኽ ወሲድዋ። ሕጂ ድሮ እተን መሳቱኣ ክርእየን ከለኹሲ ጎቢዘን ድሮ ገለ በቃ ተምሃሮ ኮይነን ገለ ገለ ክትርእየን ግን ንሳ ኸዓ ዕድላ እዩ ናይ ኣምላኽ ከምዚ ፍቓድ ኣምላኽ እዩ። እወንስ ከማን ብጣዕሚ ዝምስጥ ኣነ ቃላት ኣለዋ ኣብታ ደርፊ ማለት እዩ። እወ። እተን ናይ ቤት ኣላ ሓንቲ። እወ። ይጭነቕ በይነይ ይትክዝ የዕበድብድ ልክዕ ከም ፈውስ ይነብዕ ይዛሪ ዓይነይ ፍቕሪ ይመስሎ ዘይፈልጥ ውሽጠይ ሓቂ ግን ንሱ ኣይኮነን ምሳቲ ክይርእየን ኩለን ሰብታት እግሪ ተኺለን ጎሎ እኮ ምህሮ ጀሚረን ትብል ዜማ ብጣዕሚ እያ ዝምስጣን ዝትንክፋን። ብሓፈሻ እዛ ደርፊ ብኽራር እስከ ስምዓና። እወ፣ ንፍቕሪ ዝመስሎ ነይሩ እቲ ኣገላልጻ ሰባሲ ኣፍቂሪ ከምዚ ይብሉኻ ደሊና እንዳበልካ ከምዚ ኢልካ ኖ፣ ኖ፣ ንጓል እዩ ከምዚ ኢሉ ደሪፍላ። ገሊኦም ገለ ሕጂ ብዙሓት ሰባት የጓጥሙኒ። ብፍላይ ብዙሓት ደሊናታት ሽዑ ኣብቲ ግዜ ሞተን። ደደሊና ሽመሲ ሰለስተ ኣርባዕተ ነይሮም ዝፈልጦ ማለት። ደሊና ከዓ ከምዚ ፋሽን ሽም እያ ነይራ ኣብቲ ግዜ እቲ። ሰለስተ ኣርባዕተ እውን ድሞታ ነይረን ኣጋጣሚ። ሕጂ ምስ ናቶም ዘተኣሳስርዎ ሰባት እውን ኣለዉ። ክሳብ ሕጂ ሰዓት፣ ክሳብ እዛ ንዕልላ ዘለና ውሳኺ ብቸካ እሳ ካልእ ደይሰምዑ ኣለዉ ሰባት። ኣነ ሕጂ ከም ሰብ ዋላ ንኸይሰምዓስ ካብ ሞባይለይሲ ደምሲሰያ እየ እታ ደርፊ። ካብ ፍላሸይ ኣለየ ኣብ ገለ ኣጋጣሚ ተሰሚዐያ እትንከፍ ኮይነ ሓንሳብ ሞራለይ ስብር ስለ ዝብል ሓንሳብ ሓንሳብ ከም ሰበይ እየ ዝሰምዓ። ክሊፕ ሕጂ ኣይገበርኩላን ፈሪሐያ። እንድሕር ክሊፕ ገይረላ ከዓሲ መሊሳ ከዓ መሕመሚተይ ክትከውን እያ ኢለ ክሳብ ሕጂ ሰዓት ክሊፕ ኣይገበርኩላን። ገርመኪ። እወ የብል። ኣሻሪኺ ደሊና ሰፈር ቀይርኪ በሊ እስከ ንገሪ ኣቦኺ ታይ በዲለኪ። ትኣምኒ ኔርኪ፣ ክትፍለይ መን ከገሚትኪ። ክትምስሊ ጎቢዝኪ ዓቢኺ፣ ኣባዲልኪ ስመይ ምጽዋዕኪ። ሓሳባተይ ኩሉ ኮሊፍክዮ፣ ሓመድ ሓዝሓዝ ካባይ መሊስክዮ። ይጭነቕ ነብሰይ ዘይትፍስ፣ የዕበድ ልክዕ ከም ፉስ። ደሊና ደለ ስኢነ። ኣብ ባዶ ንማይ ዓዊነ፣ ጥምቀትኪ ኣሕሊፈ ዓመትኪ፣ ብሂገ ነይረ ጋማኺ፣ ኣቦ ኮይነ ኪዳን ከእስረኪ፣ ደሊና ግሓመድ መሪስኪ። እውይ፣ ውይ፣ እውይ፣ ውይ፣ ውይ። ኣሻሪኺ ድሮ ደሊና ሰፈር ቀይርኪ፣ በል እስከ ንገሪ ኣቦኺ እንታይ በዲለኪ፣ እኳ ደኣ ምሕል እጅሃር ቦኸ ይብለኪ።